ሰላም ሰላም ቤተሰብ ፍርያት ሓበሻ ከመይ ኣለኹም? ኣነ እግዚአብሔር መስገን ጽቡቕ ኣለኹ። እምበኣርከ ሎመዓልቲ ሒዘልኩም መጽየ ዘለኹ ኣብ ዝሓለፈ ቪድዮ ብዙሓት ይሕዋት ኣበይ ቦታ እዩ ኣበይ ሃገር እዩ ከመይ ጌርና ክንረኽቦ ንኽእል ኢልኩም ንዝሓተትኩምኒ ሕቶታትኩም ንኽምልስ እየ መጽየ ዘለኹ። ሕቶታትኩም ንኽምልስ ተስፋ ገብር። መጀመርያ ኣብ ጎግል ኢና ንኣቱ ኣብ ጎግል ምስ ኣተና ኮኮን ሆፍ ኢልና ንጽሕፍ ኣነ ኣጋጣሚ ኣብያ ኣትየ ዘለኹ ኣብ ጎግል ተኣትወስዎም ማለት እዩ። ኮኮን ሆፍ ኢልኩም ምጽሓፍኩም እዚ ትርእይዎ ዘለኹም ከም ጸልኩም እዩ። ከም ካልኣይ ኣብዚ ትርእይዎ ዘለኹም ኣነ ኣብ ሆላንድ እየ ዝነብር። እዚ ቦታ ከዓን ኣብ ሆላንድ እዩ ወይ ከዓ ኔዘርላንድ ይበሃል ማለት እዩ። ኣብዚ ምስኣተኹም መጀመርያ ኣብዚ ክትቅይርዎ ትኽእሉ ኢኹም ኣብ ፍራንስ ዘለኹም ብእንግሊሽ ብዝደለኹም ዓዲ ማለት እዩ ብዘምፀልኩም እዩ ኣብዚ ኣትኹም ክትቅይርዎ ትኽእሉ ኢኹም። ኣነ ግን ኣብ ሆላንድ ስለ ዘለኹ ናይ ሆላንድ እዩ ዘሎ ማለት እዩ። ስለዚ ናብኡ ክንከይድና ማለት እዩ። መጀመርያ ኣብ ከም ዝበልኩኹም ኣብ ጎግል ምስኣተኻ ኮኮን ሆፍ ኢልካ ምፅሓፍካ እዚ ቦታ ኣብ ሊሴ ዝበሃል ዓዲ እዩ። ሊሴ ኣብ ዘሎ ሊሴ ይበሃል። ኣብ ሊሴ ኮይኑ እቲ ናይ ቱሪስት ቦታ ከዓን ኮኮን ሆፍ ይበሃል። ስለዚ ናብ ናቶም ኣድረስ ክንከይድና ኣድረሶም ኣብ ዘሎ እዚ ኣድረሶም በዚ ጎኒ ሕልፍ ምስ በልና ዝኽፈተሉ ግዜን ሰዓትን ኣሎ። ኣብ ዘሎ ማለት እዩ ዝኽፈተሉ ግዜን ሰዓትን ናይዚ ዓመት እዚ ናይዚ ዓመት እዚ ማለት እዩ 20 መጋቢት ክሳብ 11 ጉንበት 2025 ዘሎ ግዜ እዩ ክፉት ነይሩ። ዝኽፈተሉ ሰዓት ከዓ ሰዓት 8 ናይ ንጎ ጀሚሩ ክሳብ ሰዓት 7 ናይ ምሸት ኣብዚ ክሕብረኩም ዝፈቶ ኣብዚ ከም ዝጥዕመኩም ሰዓት ንዓኹም ኣብ በቢ ዝጥዕመኩም ኢኹም ትገብርዎ። ኣብቲ ናቶም ግን ሰዓት 8 ጀሚሮ ክሳብ ሰዓት 7 ናይ ምሸት እዩ ዝኽፈት። ስለዚ ብዙሓት ይሕዋት ኣብ ሆቴል ድኻ ትቕኒ ከመይ ኢልክን ዝሓተትክናኒ ስለዚ እዚ ዘርእየክን ዘለኹ ናይ ቱሪስት ቦታ ናይ ሓደ መዓልቲ እዩ። ሰዓት 8 ናይ ንጎ ይጅምር ክሳብ ሰዓት 7 ማለት እዩ። ናይዚ ዓመት እዚ ዝመስል ናይ 2026 ክንከይድና ክንሪኦ ከመይ ይመስል ማለት እዩ። ኣብ ዘሎ ናይ 2026 ኣብዚ ንኣቱ 2026 ይብለና ኣሎ ኣብዚ ንኣቱ ማለት እዩ። ኣብዚ ክንኣቱ ኢና ሓቢርና ንርአዮ ናይ 2026 መዓስ ይጅምር ይብለና ኣሎ 19 መጋቢት ጀሚሩ ክሳብ 10 ጉንበት እዩ ዝኽፈት ይብለና ኣሎ። እዚ መስል ቲከት ከመይ ጌርና ክንቆርፅ ንኽእል እንዝበልክናኒ ከመይ ጌርና ክንረኽቦ ንኽእል ኢልክን ንዝሓተትክናኒ ማለት እዩ። ኣብ ዝለክን ናይ ቲከት ማለት እዩ። ቲከት ብኦንላይንና ንቆርፆ ኣብ ገዛና ኮይና ብኦንላይንና ንቆርፅ ማለት እዩ። ኣብዚ ክንኣቱ ኢና ኣብቲ ቲከት ኣብዚ ምስኣተና ኣብዚ ንኣቱ መሊስና ስለዚ እንታይ ይሕብረኒ ኣሎ ናይዚ ዓመት እዚ ተዓፂኡ ተወዲኡ ስለዚ ናይ 2026 እዩ ዝሕብረና ዘሎ ኣብቲ ወላ 2026 ንሪኦ ፀኒሕና ማለት እዩ። 2026 19 መጋቢት ክሳብ 10 ጉንበት እዩ ዝኽፈት ይብለና ኣሎ። ስለዚ ናይ 2026 ሕጂ ክንሪኦ ኣይንኽእልና ወዲኦም ስለ ዝኾኑ ዓፂዮም ኣለዉ። እዚ መስል ከም ካልኣይ ብዙሓት ይሕዋት ቆልዑትከ እንዳ ቤት መግቢ ኣለዎ ድዩ ኢልክን ዝሓተትክናኒ እወ ኣለዎ እዩ። ኣዝዩ ጽቡቕ ብጣዕሚ ደስ ዘብል ኩሉ ነገር ኩሉ ናይ ቆልዑት ናይ ዓበይቲ እዩ ዘማለ እዩ።
كل له مالتي أنا بزقطامي بعدي سارحي زخيد كل جزء خيد كله بعدي سارحي زخيد بزيادة أنا أيش سلوزون دقي بعدي سارحي زخيد مالتي وصان كان كم زدعمك كنت جبرا مالتي تجبرو إزوتا عزيز أبويو بتعمل دسبل بزقطامي كم حلال فوز دلي أب نيوزيلاند زلهم عزيز أبو بتاعيو مصدقكم أبزي زحبركم ويزرئكم زلخو جزية مالتيو ناكل تشحب إسراش دشتن كيركم كتزاناقعو مصدقكم مسفك قاريتكم مسفك قاريخي مس محاضتكم سعرختكم مس فاميلكم كيركم كتزاناقعو كتريقوا تسفا قبر عزيز أبوئيو مس فاميلكم كم دما ناي تمكات مدب زلكم أبزي ناي تمكات جزية مالتيو بزلكم صبوا سألي فتو كتسألوا ويكان صبوا فيديو كتوصدوا كتطرفوا مستدليو ناي حساب بروجرام زلكم أبزي جزية زي ناي مرعى بروجرام زلكم صبوا فيديو فتو كتطرفوا مستدليو كتبصحوا تسفا قبر أزي صبوا إيو كم قال أي أبكالي هاجر كوينكم نزحاتتكمني كم زي كبلو زي صنحخو زي زخفوتو اللي وصنيو كاب مجابيت كور سلستك سور حامشتيو سلازي أبزي ناب نيزلاند نختمص مدى بنتليكم أبعدكم كينكم كتحزوا أبزل لكم هاجر كينكم كتحزوا ويكان أبزم سمصاكم سبيتسبكم كخوني خيل مس فاميلكم بحفشة مسيهم كتحزوا ويكان كتبصحوا وتخوليهم نايلهم معلتي هزيزو مصاخو إزي مسل حتى تمليس لكم نخون تسفا قبر سلازي نعاكم أني اللي كبرتي هذا اللي لايك سبسكرايب شير عند قبركم نزع channel كتعبيوا بتحتنا حتى thank you